ካብቲ ናብ ኦርቶዶክስ ዘይምለሰሉ ምክንያተይ ኣብ ቁጥሪ 8 ነጥቢ ኣቕሪበ ዘለኹ በብ መዓልቲ ብልብና ጎይታ የሱስ ክነግስ እምበር መዓልቲ ተመዲብሎም ፍጡራን ክነግሱ ክውደሱ መፅሓፍ ቅዱስ ስለ ዘይምህረኒ ምንጪ ቆሎሴ ምዕራፍ 2 ካብ 16 ክሳብ 18 ኣምፆ ላይ ቆሎሴ ምዕራፍ 2 ካብ 16 ክሳብ 18 በብ መዓልቱ ብልብና ጎይታ የሱስ ክነግስ ክደምቕ ዳኣ እምበር መዓልቲ ተመዲብሎም ፍጡራን ክነግሱ ክውደሱ መፅሓፍ ቅዱስ ስለ ዘይምህረኒ 4 ነጥ ኣብነት ኣብ ኦርቶዶክስ ካብ 1 ክሳብ 30 መዓልቲ ኣሎ 29 ባል እግዚኣብሔር ማርያም ካ ክያ ተኸብሮ ደ ማርያም 12 21 መዓልትታት ኣለዎም እቶም ቅዱሳን ብክንዲዚ መዓልቲ ኣብየ ብክንዲዚ ገብረ ኣብና መዓት መፅሓፍ ቅዱሳዊ ኣይኮነን። ስለዚ ኣነ ናብ ኦርቶዶክስ ዘይምለሰሉ ምክንያት ኣንፃር ቃል ኣምላኽ ስለ ዝኾነ ብመዓልትና ክነግስ ዝግብኦ መዓልቲ ተመዲብሉ ክውደስ ዝግብኦ የሱስ ክርስቶስ በይኑ ጥራይ ቆሎሴ 2 ካብ 16 ኣምፅኢ ፊልየ ቴንክዩ ነንብቦ ደጊም ብብልዕን መሰን ወይ ብምብዓል በዓላት ወይ ብሰርቀ ወርሒ ወይ ብሰናብቲ ዝመፀ ሓደ እኳ ኣይፍረደኩም። እዚ ነቲ ዝመፀ ፅላሎት እዩ፣ እቲ ስጋ ግን ክርስቶስ እዩ። ሓደ እኳ ትሕትና ብዝመስልን ብስግደት ንመላእኽትን ገይሩ ንሱ ኣብ ዘይረኣዮ ነገር እናተሓወሰ ብኣእምሮ ስጉኡ ብኸምኡ ዝንፋሕ ነቲ ዓስብ ዓወት ኣይዘርፍኩም። የስ ሓደ ኮይልካ ብምብዓል በዓላት መስተ ብምብዓል በዓላት ወይ ብወርቂ ሰርሒ ብሰናብቲ ሓደ እኳ ትሕትና ብዝመስል ብስግደት ንመላእኽቲ ይልቃልካ ንመላእኽቲ ስግደት ከም ደይግባእ ኸማ ነግረካ ኣለኹ። ስለዚ በዓል ብምግባር ናይ ክርስቶ ዶ ናይ ክርስቶ ፀበል ናይ ክርስቶ ንግደት ናይ ክርስቶ በዓል በዓል እግዚኣብሔር ኮይኑ በዓል ማርያም ኮይኑ ብ12 ብ13 እናበልካ በዓላት መፅሓፍ ቅዱሳዊ ከም ደይፈቕዶ ቆሎሴ 2:16 ኣምፂና ልኹም ኣለና። ስለዚ ናብ ኦርቶዶክስ ካብቲ ደይም ልሰኒ ምክንያት እዚ እዩ። ንምታይ ልካ በዓላት እናገበርካ መዓልትታት እናገበርካ ገለገለ የሱስ ተሸፊኑ እዩ ሓዘሎ የሱስ ተሸፊኑ እዩ ካልኦት ጥራይኻ ተግን እንደለኻ። ስለዚ ኣነ ኸዓ ኣብ ሶኒ የሱስ ሶሉስ የሱስ ሮብዕ የሱስ ሓሙስ ዓርቢ ቀዳም የሱስ ሰንበት የሱስ ወርሒ ሙሉእ የሱስ ኢናተ ትኸብረለ ኣብ ሂወተ መዝሙር ኣላት ንባይዘወይ ኣብዛ 16 ኣልበመይ የሱስ ክብለይ ትብል መዝሙር ድሓርቲ ካብ ዘኩም እ ካብ ኩሉ ስም ዝበለፀ ስም ኣለውካ ጎይታ የሱስ ካብ ኩሉ ስም ልዕሊ ዝበለ ስም ኣለካ ጎይታ የሱስ ካብ ኩሉ ስም ዝበለፀ ካብ ኩሉ ስም ልዕል ዝበለ ስም ኣለካ ስም ኣለካ የሱስ ስም ኣለካ ስም ኣለካ የሱስ ሶኒ የሱስ ክብሌ ሰሉስ የሱስ ክብሌ ሮቡዕ የሱስ ክብሌ ሓሙስ የሱስ ክብሌ ዓርቢ የሱስ ክብሌ ቀዳም የሱስ ክብሌ ሰንበት የሱስ ክብሌ ሰሙን ሙሉእ የሱስ ክብሌ ካብ ሰሙን ክሳብ ወርሒ ካብ ወርሒ ክሳብ ዓመት ዝፅውዖ ስምካዩ የሱስ ዝፅውዖ ስምካዩ የሱስ ትብል ሓዳሽ መዝሙር ኣላትኒ ኣብ ዩቲብ ኣላትኩም የሱስ ክብሌ ትብል ማለት እዩ። ንሕና ጴንጠ ሶኒ የሱስ ሶሉስ የሱስ ሮብዕ የሱስ ሓሙስ የሱስ ዓርቢ የሱስ ቀዳም የሱስ ሰንበት የሱስ ሰሙን ሙሉእ የሱስ ኢና ንብል ወርሒ ሙሉእ የሱስ ዓመት ሙሉእ የሱስ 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 ዕላልና የሱስ ዘረባና የሱስ ቋንቋና የሱስ ቻው 4 ነጥ የሱስ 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 ብየሱስ ትጅምር ብየሱስ ትውድእ በቂ ጥዑም ስም ካልእ ኣስማት ንሕና ይንፅውዕ ኢና። ኣብ በዓል ኦርቴጋ ተኸይድካ ገብርኤል ማርያም ኣርሴማ መዓት ኣስማት ኢሉ ኣለዎ ቁፅሪ ሓደ መዓልቲ ቁፅሪ ክልተ ብሓደ ብክልተ ብሰለስተ ኩሉ የሱስ ፀውዕሎ እስከዚ ስም እዚ የሱስ እስከብሉ የሱስ ጥዑም ስም የሱስ ጥዑም ወይ ኣታታት ሽሙ ክጥዕማኒኮ ክፅውዖ ከለኹ ሲ ኣብ ከናፍረይሲ ወይ መዓር ጥዕም ጥዑም ከይጥዕመኒ ውይ ኣላትና ሓንቲ መዝሙር ሓዳሽ ዝደረስኳ የሱስ ጥዑም ስ ትብል የሱስ ጥዑም ስ የሱስ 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 ዝብል ስም ክንደይጥዕም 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 የሱስ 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 የሱስ
بلسم كندا يتعم كندا يتعم هالليلويا كندا يتعم كندا يتعم يسوس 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 زبلسم كندا يتعم كندا يتعم حداش مزمور هذا تسرح الله بكا سم يسوس فوسي امين.